ፍቕርኻ በዚሑለይ ከሎ፣ ሃሌሉያ፣ ከመይ ኢለ ስቕ ክብል፣ ስቕ ክብል፣ ፍቕርኻ በዚሑለይ ከሎ፣ ሃሌሉያ፣ ከመይ ኢለ እየ እሞ ስቕ ክብል፣ ፍቕርኻ በዚሑለዩ፣ ፍቕሪ ኣሎ ውሽጠይ ዘቃጽል፣ ካልእ ምኽንያት እኮ የብለይን። ሃለሉ። ፍቕሪ ኣሎ ውሽጠይ ዘቃጽል፣ ካልእ ምኽንያት እኮ የብለይን። ሃለሉ። ከመይ ኢለ ስቕ ክብል፣ ስቕ ክብል፣ ምሕረትካ በዚሑለይ ከሎ። ሃለሉ። ኣቦ፣ በዚ ረፍዲ እዚ ምሕረትካ ስለ ዝበርሃልና እግዚኣብሔረይ ልዕል ነብለካ ኣሎና። ንስኻ ረዳኢና ኢኻ፣ ንስኻ መዕቆቢና ኢኻ፣ ንስኻ መሓሪና ኢኻ እሞ ኣምላኸይ ልዕል ልዕል በል። በዚ ረፍዲ እዚ ንስኻ በይንኻ ክትረአ፣ ኩሉ ብዘሎ መንፈስናን ነፍስናን ስጋናን ማሕበርናን ክትቋጻጸር ኣምላኸይ ንጸሊ ኣሎና። ንስኻ ዓቢ ኣምላኽ ኢኻ ንብል ኣሎና። ብሽም ተፍቅሮ ወድኻ የሱስ ክርስቶስ ልዕል በል። ኣሜን። ከመይ ቀኒኹም ህዝቢ ኣምላኽ? የሱስ ክርስቶስ ጎይታ እዩ። ያ፣ ሎሚ እውን ሻዱሻይ፣ ሎም መዓልቲ እውን ሻዱሻይ ክፋል እቲ ናይ ምድረ በዳ ህይወት ጀሚርናዮ ዘለና ክንርኢ ኢና። ኣብ ዝሓለፈ ኣብ ሓሙሻይ ክፋል ሓደ መጠንቀቕታ ወሲድና ኔርና። ኣብ ሓደ ክርስትያን ብናይ ምድረ በዳ ህይወት ብብዙሕ ፈተነ፣ ብብዙሕ ሽግር ክሓልፍ ከሎ ብረሲኣን ክቐንእ ከም ዘይብሉ፣ ኣዝዩ ኣዝዩ ክጥንቀቕ ከም ዘለዎ፣ በቶም ዝሰለጦም፣ በቶም ዝቐንዖም ክዝወር ከም ዘይብሉ ርኢና ኔርና። ሎሚ ድማ ንሪኦ ኣብ ሻዱሻይ ክፋል እውን ካልእ መጠንቀቕታ እዩ ማለት እዩ። እስማኤል ከይውለድ ተጠንቀቕ ዝብል እዩ። የሱስ ክርስቶስ ጎይታ እዩ። ኣሜን። ኣብ ናይ ምድረ በዳ ህይወትና እስማኤል ከይውለድ እንታይ ክንገብር ኣለና? ክንጥንቀቕ ኣለና። ቅድሚኡ ግን ብዛዕባ ዮሃንስ መጥምቕ ከምቲ ደጋጊምና ንዛረቦ ዘለና እንተ ደኣ ክንርኢ ኣገዳሲ ኮይኑ ተሰሚዑኒ ኣሎ ማለት እዩ። ዮሃንስ መጥምቕ ካብ ካህን እዩ ተወሊዱ። ሃሌሉያ። ዮሃንስ መጥምቕ ካብ መን እዩ ተወሊዱ? ካብ ካህን ዘካርያስ እዩ ተወሊዱ ማለት እዩ። ቁሩብ ድምፂ ትሕቱ። የስ። ዮሃንስ መጥምቕ ካብ መን ከም ተወለደ ንፈልጥ ኢና? ካብ ካህን ዘካርያስ እዩ ተወሊዱ። ማለት ካህን እዩ ኣቦኡ። ገና ዕድመ ምስ ጸገቡ ኣብ እዋን እርጋኖም እዩ ገብርኤል መልኣኽ ኣብ የማን ናይቲ መሰውኢ ንሱ ንኣምላኽ እናበለ እንከሎ እዩ፣ እናገልገለ እንከሎ እዩ ተራእይዎ ማለት እዩ። ኣብዚ እዋን እዚ እዩ ድማ ንዘካርያስ ወዲ ክወልድ ምዃኑ፣ ሽሙ ድማ ዮሃንስ ክብሎ ምዃኑ ዝተዘራረበ ማለት እዩ። እቲ ጽሑፍ ጽቡቕ ጌርና ንፈልጦ ኢና። እቲ ዘገድሰና ዘሎ ሎሚ ግን መን እዩ ተዳ ኢልኩምኒ? ዮሃንስ እዩ። ዮሃንስ፣ ሓደ ነገር ክርድኣና ዘለዎ፣ ወዲ ካህን እንድሕር ኮንካ፣ እሞ ኸኣ ከም ናይ ኣቦኻ ዝመሳሰል ኣገልግሎት እንተ ደኣ ተዋሂብካ፣ እግሪ እግሪ ናይ ኣቦኻ ክትስዕብ ሓሳብ ክሓድረካ ግድን እዩ ማለት እዩ። ስለዚ ኣብቲ ዝነበረ ሕብረተሰብ ንሱ ምስ ተወለደ ኣዝዩ ባህ ከም ዝበሎም ንኤልሳቤጥ ሓሳቦም ገሊጾምላ እዮም ማለት እዩ። ብዙሕ ሰብ ምስኦም ተሓጒሱ እዩ ማለት እዩ። ኣብቲ እዋን እቲ ተሓጒሱ ክንሱ ደድሕሪ ሽም ናይ ኣቦኡ መን ክብልዎ ደልዮም? ዘካርያስ ክብልዎ ደልዮም። ኤልሳቤጥ ግን እንታይ ኢላቶም? ዮሃንስ ኢና ንብሎ ኢላቶም ማለት እዩ። ነቦኡ ክሓትዎ ኢሎም በዚ ነገር እዚ ምስ ከዱ፣ ኣቦኡ እውን ሰሌዳ ወሲዱ እንታይ ገይሩ? ዮሃንስ እዩ ሽሙ ኢልዎም ማለት እዩ። የሱስ ክርስቶስ ጎይታ እዩ። ስለዚ ኩሉ ሻዕ እንታይ እዩ ተደኣ ኢልኩምኒ፣ እዚ ምስጢር እዚ ነቲ ህዝቢ እንድሕር ክልሕኾ ጀሚሩ፣ ኣብ ልዕሊ ዮሃንስ መጥመቕ ዘቐምጦ ስታንዳርድ ኣሎ ማለት እዩ። ማለት ወዲ ካህን ስለ ዝኾነ ኣብቲ ዝዓበየ ቤት ትምህርቲ ናይቲ እዋን ናይ ቴዎሎጂ ክኸይድ ክኽእል ኣለዎ። ናብቶም ዝበለጹ መምሃራን ናይቶም ፈሪሳውያን ናብቲ እዋን እቲ እንታይ ክገብር ኣለዎ? ክኸይድ ክኽእል ኣለዎ። ደድሕሪ ኣሰር ናይ ኣቦኡ ድማ ክስዕብ እቲ ህዝቢ ዘቐመጠሉ ስታንዳርድ ኣለዎ ማለት እዩ። የሱስ ክርስቶስ ጎይታ እዩ። ዮሃንስ መጥመቕ እውን እንተኾነ እዚ ጸቕጢ እዚ ክኣትዎ ግድን ምዃኑ ክንርስዕ የብልናን። መንፈስ ቅዱስ ዝበሎ ግን ናበይ ኪድ ኢልዎ? ናብ ምድረ በዳ ኺድ ኢልዎ ማለት እዩ። የሱስ ክርስቶስ ጎይታ እዩ። ከመይ ኢለ ናብ ምድረ በዳ ክኸይድ ኢሉ ዮሃንስ መጥመቕ ኣብ ውሽጡ ዝኾነ ምግጫው ክትስኦ ምዃኑ ክንፈልጥ ክንክእል ኣለና። ንምንታይ እንተ ደኣ ኢልኩምኒ፣ ኣብ መጋባእያ ክትሰብኽ እዩ ዝመስሎ ንዮሃንስ መጥመቕ። ክህንነት ከም ናይ ኣቦኡ ከገልግል ክመስሎ እዩ። ብዙሕ ነገራት ክመስሎ እዩ ማለት እዩ ንዕኡ። ምኽንያቱ እቲ ዝፈልጦ፣ እቲ ዝጸንሖ መንገድታት፣ እቲ ዝጸንሖ ኣካይዳ እንታይ እዩ ተደኣ ኢልኩምኒ፣ ትመሃር ኣብ ትሕቲ እቶም ዝዓበዩ፣ ምናልባት ገማልያል እንድሕር ነይሩ ኣብቲ እዋን እቲ፣ ምኽንያቱ ንየሱስ ክርስቶስ ብ6 ወርሒ ገለ እዩ ዝዓበየ ዮሃንስ መጥመቕ ነይሩ እንተ ደኣ ኢልና፣ ኣብ ትሕቲ እግሩ ክመሃር ኣለዎ ከም ሃዋርያ ጳውሎስ ማለት እዩ። ብዙሕ ነገራት ከማልእ ኣለዎ እቶም ፈሪሳውያን ዝደልይዎ። በቲ ናይ ሽዑ ዝነበሩ ኣይሁዳውያን ዝደልይዎ ነገራት እንታይ ክገብር ኣለዎ? ከማልእ ኣለዎ። እንተ ደኣ ናብቲ ናቶም መጋባእያ እንታይ ክገብር ኮይኑ ማለት እዩ? ክምህርን ክሰብኽን ለውጢ ከእቱን ኢሉ እንድሕር ሓሲቡ ማለት እዩ። መንገዲ ኣምላኽ ግን ካልእ ኮይኑ ጸኒሕዎ ማለት እዩ። ናበይ ውጻእ ኢልዎ? ናብ ምድረ በዳ። ከመይ ኢለ? ንዓይ ዝተባህለለይ እዚ እዩ። ከመይ ኢለ እሞ ካብዚ ማሙቕ ገዛ ክወጽእ? ከመይ ኢለ እሞ ካብቶም ዓበይቲ መምሃራን ተፈልየሲ ኣነ ንበረኻ ክኸይድ? የሱስ ክርስቶስ ጎይታ እዩ። ኣሜን ዶ? ያ፣ ምኽንያቱ ዓለም ዘቐመጠትልና ስታንዳርድ ኣሎ፣ ኣምላኽ ዘቐመጠልና ስታንዳርድ ኣሎ ማለት እዩ። ኣምላኽ ክንክተሎ ዝደልየና ኣሎ። እቲ ዓለም ትህበና ጾር፣ እቲ ዓለም ትህበና ትጽቢታት ኣባና፣ ንስኻ እኮ ከምዚ ኢኻ ክትከውን ዘለካ፣ ከምዚ ክትከውን እንድሕር ኮንካ ከምዚ ክትገብር ኣለካ፣ በዚ ነገር እዚ ክትከይድ ኣለካ ኢላ ዓለም ናታ እንታይ ትበካ እያ? ስቴፕስ ትበካ እያ፣ ናታ ጎደና ትጸርገልካ እያ ማለት እዩ። ኣምላኽ ድማ ከምኡ ናቱ ጎደና። እዞም ክልተ እዚኦም ኣብ ህይወት እንታይ ይኾኑ እዮም እንተ ኢልኩምኒ፣ ተጋጨውቲ ኮይኖም ይገጥሙኻ እዮም ማለት እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። ምኽንያቱ ሓደ ነገር ክርድኣና ዘለዎ፣ ሓደ ሰብ ብጹሕ ብኣእምሮ ክኸውን ይኽእል እዩ። መንፈሳዊ ብጽሕና ግን እንታይ ክኸውን ይኽእል እዩ? ዘይብሉ ክኸውን ይኽእል እዩ። ብኣእምሮ ብጹሕ ምዃን እታ ዓለም ተዳልወካ ምድላው እዩ። ብመንፈስ ብጹሕ ምዃን ግና በይንኻ ምስ ኣምላኽ ትወስዶ ልምምድ እዩ እንታይ ዝገብረካ? ብመንፈስ ናብ ብጽሕና ዘምጽኣካ። የሱስ ክርስቶስ ጎይታ እዩ። ኣሜን ዶ? መወከሲ ክኾነና ናብ ግብሪ ሃዋርያት ምዕራፍ 7 ናብ ሙሴ ክወስደኩም እየ። እስጢፋኖስ ብዛዕባ ሙሴ ክዛረብ እንከሎ፣ ግብሪ ሃዋርያት ምዕራፍ 7። ከምዚ ኢሉ ኣብ ጥቕሲ 22፣ ሙሴ ድማ ኩሉ ጥበብ ግብፃውያን እተማሃረ፣ ብቓሉን ብግብሩን ከኣ እንታይ ኮነ? በርትዐ እዩ ዝብለና። እዚ ጽሑፍ እዚ ግን ብዛዕባ ናይ መዓስ ሙሴ እዩ ዝዛረብ ዘሎ እንተ ደኣ ኢልኩምኒ፣ ብዛዕባ እቲ ሙሴ ጋና ናብ ምድረ በዳ ናይ ሚድያን ዘይከደ ሙሴ እዩ ዝዛረብ ዘሎ። ጋና ወዲ 40 ዓመት ከሎ፣ ጥቕሲ 21 ከምዚ እዩ ዝብል፣ ምስ ተደርበ ግን ጓል ፈርዖን ኣልዓለቶ፣ ወዳ ክኸውን ከኣ ኣዕበየቶ ይብለና። ሙሴ ድማ ኩሉ ጥበብ ግብፃውያን እተማሃረ፣ ብቓልን ብግብርን ከኣ እንታይ ድብለና? በርትዐ። ወዲ 40 ዓመት ምስ ኮነ ድማ ብድሕሪኡ እዩ ሕጂ እንታይ ዝገብሮ ዘሎ? ኣምላኽ ዝጽውዖ ዘሎ። ማለት ብቓልን ብግብርን ብርቱዕ እንድሕር ኮይኑ፣ ብርቱዕ መዳሪ ምዃኑ ክንፈልጥ ኣለና። ሙሴ ንፉዕ ተዛራቢ ምዃኑ ክንፈልጥ ክንክእል ኣለና። ምድረ በዳ ሚድያን ምስ ከደ፣ ኣምላኽ ምስ ተጓነፎ ምዕራፍ 3 ኣብ ዘጸኣት ከም ዘሎ ግን ካልእ ክኸውን ሙሴ ኢና፣ ኣነ ወታኤ ክዛረብ ኣይክእልን እየ ክብል ከሎ ንሪኦ ማለት እዩ። ማለት እቲ ቀዳማይ ሙሴ ብኣእምሮ ዝሰልጠነ እዩ። እዚ ካልኣይ ሙሴ እዚ ግን ብመንፈስ ዝሰልጠነ እዩ። ሃሌሉያ! የሱስ ክርስቶስ ጎይታ እዩ። ስለዚ እቲ ዓለም ተቐምጠልካ እንታይ እዩ ተደኣ ኢልኩምኒ፣ መብዛሕትኡ እዋን ምስ ዝረአ ነገር እያ ተተኣሳስሮ። ምስ ኣቺቭመንት እያ ተተኣሳስሮ። ምስ ብዙሕ ዓወታት እያ ተተኣሳስሮ። መንፈሳዊ ብጽሕና ግና ኣብ ኣምላኽ ብምውካል ዘለካ ዲግሪ እዩ ዝዕቅኖ። እሙንነትካ እዩ ዝዕቅኖ። ኣብ ኣምላኽ ዘለካ ትውክልቲ እዩ ዝዕቅኖ ማለት እዩ። ስለዚ ዮሃንስ መጥመቕ ካብ ኣብ ትሕቲ ፈሪሳውያን ኮንካ ምምሃር፣ ካብ ናይቲ እዋን እቲ ዝነበረ ስታንዳርድ ምውሳድ ናበይ ክኸይድ ነይርዎ ማለት እዩ? ናብ በረኻ። ምስ በይኑ ምስ ኣምላኽ ኣንበጣን መዓር ሰንከልን እናበልዐ እንታይ ክገብር ክኽእል ኣለዎ ማለት እዩ? ናቱ ዝኾነ ፍልይ ዝበለ ናይ ኮማንዶ ትሬኒንግ ክወስድ ነይርዎ ማለት እዩ። ኣብ ምድረ በዳ ምስ ተመለሰ እቲ ህፃን እንታይ ኢልና ኣሎ? ዓበየ፣ ብመንፈስ ከኣ እንታይ ኮነ? ደልደለ፣ ክሳዕ እታ ንእስራኤል እተገልጸላ መዓልቲ እውን ኣብ በረኻ ይነብር ነበረ እዩ ዝብለና። ኣብቲ ናይ እንግሊሽ ኣብ ዝሓለፈ ከም ዝረኣናዮ ደዘርትስ እዩ ዝብሎ፣ በረኻታት። ብብዙሕ ተፈቲኑ እዩ፣ ብብዙሕ ነገር ድማ ኣብ ቅድሚ ኣምላኽ እንታይ ኮይኑ ተረኺቡ እዩ ማለት እዩ። ነተን ናይ 6 ወርሒ ዝኾነ ኣገልግሎቱ እሙንን ብቑዕን ክሳዕ ዝኸውን እንታይ ገይርዎ እዩ ማለት እዩ? ኣምላኽ ኣቑምዎ እዩ ማለት እዩ። ነዚ ክኸውን ዘኽኣሎ ግን እንታይ እዩ ተደኣ ኢልኩምኒ፣ ደድሕሪ እቲ ክራውድ ስለ ዘይከደ እዩ። ደድሕሪ እቲ ዝነበረ ኣኼባታት ኩሎም ደቂ ካህናት ዝኸድዎ ስለ ዘይከደ እዩ። እሱ ጥራይ እኮ ኣይኮነን ኣብቲ እዋን እቲ ወዲ ካህን ነይሩ ክትፈልጥዎ ዘለኩም። ብዙሓት ደቂ ካህናት ነይሮም እዮም። ፍልይ ዝበለ ትምህርቲ ንምውሳድ ግን በይኑ ናይ ጽምዋ ጎደና ዝመረጸ መን እዩ እንተ ደኣ ኢልኩምኒ፣ ዮሃንስ መጥምቕ ጥራይ እዩ። ኣብዚ እዋን እዚ ክሳብ ክንደይ ኢና ክርስትያናት ኩላ ዓለም ዋላ እኳ እናተላዕለትናሲ ነቲ ናይ ኣምላኽ ሓሳብ ጥራይ መርሚርና ደድሕሪ ክራውድ ዘይኮነስ ናይ በይንና ምስ ኣምላኽ ፋሎው ንገብርሲ ክንደይ ሰባት ንኸውን በዚ እዋን እዚ? ኢየሱስ ክርስቶስ ጎይታ እዩ። ኣሜን ዶ? ኤጌንስት ናይ ብምሉእ ዓለም ክትከይድ መቸም ቀሊል ኣይኮነን። ዘለዎ ቻሌንጅ ንጎይታ የሱስ ክሳዕ ተጸሊሉ ከይከውን ዝብልዎ እዋን እዩ ዝወስደካ ማለት እዩ። ምኽንያቱ እቲ ስታንዳርድ ናቶም ስለ ዘየማልኣኻ፣ እቲ ስታንዳርድ ናይቲ ሽዑ እዋን ዘሎ ዘመን ስለ ዘየማልኣኻ፣ ከም ጽሉል ትቑጸረሉ እዋን እውን ኣሎ። ኣእምሮኡ ኣጥፊኡ ትበሃለሉ እዋን እውን ኣሎ ማለት እዩ። ኣብዚ እዋን እዚ ናይቲ ክራውድ ነገር እንድሕር ስሒብካ፣ ንዕኡ ከተተግብር፣ ሃንቀውታ ብዙሓት ከተማልእ፣ ሸውሃቶም ከተዕግብ ኢልካ እንድሕር ኬድካ ግን፣ you are in danger። እስማኤል ክውለድ እዩ። እስማኤል ክውለድ እዩ ማለት እዩ። የሱስ ክርስቶስ ጎይታ እዩ። ሎሚ ግና የሱስ ክርስቶስ ክረድኣና እዩ። ኣሜን። እስማኤል ኣይክውለድን እዩ። ኣሜን ዶ? ኣሜን ዶ? ብዝተፈላለየ ፈተና እኳ እንተሓለፍና፣ ካብ ፈተናና መህደሚ ዝኾነና መንገድታት ኣይከነናድን ኢና። ኣሜን። የሱስ ክርስቶስ ጎይታ እዩ። ስለዚ ናብ ኣብርሃም ክንመጽእ ኢና። ኣብርሃም ኣብ ምዕራፍ 12 ትሒዙ ኣምላኽ ካብ ዝፈልዮ ትሒዙ ብዙሕ መብጽዓታት፣ ብዙሕ ፕሮሚስስ ካብ ኣምላኽ፣ ብዙሕ ተስፋታት ተቐቢሉ እዩ። ኣብ ምዕራፍ 15 ጥቕሲ 4 ከምዚ ዝብል ኣሎ፣ እንሆ ኸኣ ቃል እግዚኣብሔር ከምዚ ኢሉ ናብኡ መጸ። ኣይፋሉን፣ ካብ ከስዐኻ ዝወጸ እዩ ዝወርሰካ እምበር፣ እዝስ ኣይወርሰካን እዩ ተባሂሉሉ ማለት እዩ። እዚ ተባሂሉ ደሎ መን እዩ እንተ ደኣ ኢልኩምኒ፣ መን እዩ? ኣልኣዛር እዩ። ኣልኣዛር ሓደ ካብቶም ባሮቱ፣ ዋላ ኣልኣዛር ደኣ ተወረሰኒ እምበር፣ በዚ እዋን እዚስ እንታይ እዩ? ሽምግልና መጺኡ፣ ማህፀን ሳራ መይቱ እዩ፣ ስጋይ ደኺሙ እዩ፣ ዘርኢ ንምሃብ እንታይ የብለይን? ዓቕሚ የብለይን፣ ሓይሊ የብለይን ኣብ ዝብለሉ ዝነበረ እዋን ተስፋ ስለ ዝተሰኣነ ብኣልኣዛር መንገዲ ደልዩ ማለት እዩ። ኣምላኽ ግን እንታይ ኢልዎ? ኖ፣ ካብ ከስዐኻ፣ ካብ ዘርእኻ ዝወፀ እዩ እንታይ ዝገብረካ? ዝወርሰካ። ኦኬ፣ እቲ ዘርኡ ግን ካብ መን እዩ ክወፅእ ኣይተነግሮን። ካብ ሳራ ድዩ? ካብ ካልእ ሰበይቲ ድዩ ክመፅእ? ኣብቲ ፅሑፍ ኣይነግረናን እዩ። ሳራ ዝብል ኣሎ ድዩ ብፅሑፍ እዚ? ዝብል ኣሎ? ሳምታይምስ ካብ ኣምላኽ ሙሉእ ዝኾነ ሓበሬታ ንደልየሉ እዋን ኣሎ። ሙሉእ ሓበሬታ ተደኣ ኣለካ ግና ንኸኣልነት ኣምላኽ ክትእመን ኣይትኽእልን ኢኻ፣ እምነትካ እውን ክብርትዕ ኣይክእልን እዩ። እሞ በዚኣ ዶ ደኣ ትኸውን እታ መንገዲ ክትብል ትጅምር ማለት እዩ። እሞ ብሳራ ተዘይኮይናስ ብኣጋር ዶ ትኸውን ደኣ? እሞ ብሳራ ተዘይኮይናስ ብኸምዚ መንገዲ ዶ ደኣ ክትከውን ትኽእል? እሞ ብሳራ ተዘይኮይናስ ካብዞም ባሮተይ ዶ ክኸውን ይኽእል ክትብል ትጅምር ማለት እዩ። ግን እኸውን ዶ ካብ ምባል፣ ካብ መን እዩ ምባል፣ ከምቲ ኣቐዲምና ዝተዘራረብናዮ፣ ብሉጻት ሕቶታት ናይ ምሕታት እንታይ ክገብር ኣለዎ ሓደ ኣማኒ ኢልና ነርና፣ ክለማመድ ክኽእል ኣለዎ። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ እንታይ ክገብር ከላ ሳራ ኢና ንሪኣ? እምበኣርከስ እዚ ነገር እዚ ድከኣል ኣይመስልን እሞ፣ ናብዛ ግዝእተይ ኣጋር እንታይ ግበር ኢላቶ? እቶ። ገለ ብኡ መንገዲ ቢልናስ እንታይ ተረኸብና? ዘርኢ እንተ ኣቖምና። ስለዚ ብናቶም ሓሳብ ንኣምላኽ ክድግፍዎ ደልዮም፣ ብናቶም ሓሳብ ንኣምላኽ ክሕግዝዎ ደልዮም፣ ብናቶም ሓሳብ ንኣምላኽ ከማኽርዎ ደልዮም ማለት እዩ። እቲ ጽሑፍ ኣብርሃም ክልተ ወዲ ከም ዝወለደ፣ እቲ ሓደ ካብታ ባርያ ይብለና ኣብ ገላትያ ከም ንሪኦ ማለት እዩ። እቲ ሓደ ኸኣ ካብታ ጭዋ ጽሑፍ ኢልዎ። ግናኸ ወዲ እታ ባርያ ከም ናይ ስጋ እተወልደ፣ ወዲ እታ ጭዋ ግና ብናይ ተስፋ እዩ እተወልደ። ማለት ኣምላኽ ተስፋ ሂቡ ዶ ተደኣ ኢልና? ሂቡ እዩ። ኣብዚ ዘመን እዚ እውን ንብዙሓት እንታይ ይገብር ኣሎ ተደኣ ኢልኩምኒ? ተስፋ ይህብ ኣሎ እዩ። ኮይኑ ግን ክንደይ ኢና ነቶም ተስፋ ተጸቢና ንወርሶም? ወይስ ክንደይ ኢና ኸ ብዓይኒ ስጋ ነተግብሮም? ባዕልና ብድሌትና ብፍቓድና ንኣምላኽ ክንድግፎ ንደሊ። እግዚኣብሔር ክጸሓፍ ከሎ እንታይ ኢሉ ኣሎ? ኢድ ሰብ ኣይተገልግሎን እዩ። ኣሜን ኣሜን ዶ? እዚኦም ክልተ ብኣታ ኸኣ እንታይ እንዳኾኑ ኸዱ ተደኣ ኢልኩምኒ? ንዘለኣለም መጻረርቲ እናኾኑ ይኸዱ ማለት እዩ። ንዘለኣለም መተሃላለኽቲ እናኾኑ ይኸዱ ማለት እዩ። ኣብ ዘመንና ክንደይ ሚኒስትርታት ብስጋ ተመስሪተን ይኾና? ኣይተባህለሎምን ማለት ግን ኣይኮነን። ኣይተባህለሎምን ማለት ኣይኮነን። ኣብ ዘመንና ክንደይ ኢና ናብ ዘይተጸውዓልና ጽውዓታት ብሰንኪ ጽልዋ ናይ መሳቱ ክኸውን ይኽእል እዩ። ብሰንኪ ሃንቀውታ ወይ ድማ ምግላጽ ርእስኻ ክኸውን ይኽእል እዩ። ርእስኻ ምፍታው ክኸውን ይኽእል እዩ። ግድን ኣይኮነን እስማኤል ብስጋ ክውለድ ኣሕዋተይ። ኣሜን። ግድን ኣይኮነን እስማኤል ብስጋ ክውለድ። ክንደይ ቢዝነስስ እዮም ብስጋ ዝተወለዱ? ክንደይ ኣገልግሎታት እዮም ብስጋ ዝተመስረቱ? ተባሂልና ክኸውን ይኽእል እዩ። ግን ክንደይና ኢና ነቲ ናይ ኣምላኽ ታይሚን ተረዲእና እንታይ ንገብር? ብትዕግስትን ብዓቕልን ንጸባበ። ንኣምላኽ ከነማኽሮ ዶ ንደሊ? ምናልባት ዶ በዚኣ ትኸውን፣ ምናልባት ዶ በዚኣ ትኸውን ዘይንብለሉ እዋንሲ ማዕረ ክንደይ ይኸውን? የሱስ ክርስቶስ ጎይታ እዩ። ስለዚ እምበኣርከስ ኣብርሃም ድማ እንታይ ክገብር ከሎ ንሪኦ ማለት እዩ? ንኣምላኽ ክሕግዞ ከሎ ንሪኦ ብናቱ ኣተሓሳስባ ማለት እዩ። እስማኤል ወላ ሓንቲ ጸገም የብሉን። ባይዘወይ እስማኤል ክፉእ ሰብ ኣይኮነን። እስማኤል በዳሊ ኣይኮነን። እስማኤል ወላ ሓንቲ ሽግር የብሉን። ግን ብሓይሊ ኣምላኽ ደይኮነሲ ብሓይሊ ሰብ ዝመጸ እዩ። ናይ ስጋ ኣገልግሎት እውን ኣበር ማለት ኣይኮኑን። እንገብሮም ኣገልግሎታት እውን ሓጢኣት እዮም ኣይኮንና ንብል ዘለና። ግን መብጻዕታት ናይ ኣምላኽ ክሳዕ ዘይኮኑ ኣምላኽ ብቕንኡ ክደግፎም ኣይክእልን እዩ። ፍልልይ ኣለዎ። ኣሜን ኣሜን ዶ? ዓቢ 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 ፍልልይ እዩ ዘለዎ። ነገራት ኢኖሰንት ስለ ዝመሰሉ ካብ ኣምላኽ ማለት ኣይኮኑን። ነገራት ስለ ዘጉላዕልዑ፣ ነገራት ስለ ዝተወንጨፉ፣ ነገራት ስለ ዝዓበዩ ካብ ኣምላኽ እዮም ማለት ኣይኮነን። እስማኤል ዓቢ ህዝቢ ኮይኑ እዩ ኣይኮነን ድዩ? ብዙሕ ሰናይ ነገር ተገይሩሉ እዩ። ግን ካብ ኣምላኽ ድዩ? ካብ ኣምላኽ ድዩ? ስለዚ ብንሪኦ ኣይኮናን ንልክዖም ስታንዳርድ ናይ ኣምላኽ። ኣብ ዝሓለፈ ተዛሪብናሎም ነርና። ጎይታ የሱስ ምልክት ዓወታት ክገልጽ ከሎ ኣብ ምዕራፍ 13 ወንጌል ማቴዎስ ኢለ ተዛሪበ ነይረ፣ 7። ከምቲ ንሕና ንልክዖም ኣይኮነን ኣምላኽ ዝልክዖም። ከምቲ ንሕና ንሪኦም ኣይኮነን ኣምላኽ ዝሪኦም። ብዛዕባ ሓደ ሰባኺ ናብ ሓደ ዓዲ ኸይዱ ክሰብኽ ኢሉሲ፣ ካብቲ ብምሉእ ኮንግሪጌሽን ንሰለስተ መዓልቲ ዘይተኣደነ ወጻኢታት ገይሮም ዝገበርዎ ኮንፈረንስ ሲ፣ ሓደ ህፃን ወዲ 13 ዓመት ጥራይ ጎይታ ከም ዝተቐበለ ሰሚዐ ኣለኹ። እሞ ኸዓ ወዲ 13 ዓመት ብስጋ ክትሪኦ ዝጠቅም ኣይመስለካን እዩ። እዚ ኩሉ ገንዘብ እንታይ ድኾነ እዩ ድመስለካ? ዌስት ድኾነ እዩ ድመስለካ። ክንደይ ሰብ ኣብሊዕኻ፣ ክንደይ ሰብ ኣስቲኻ፣ ክንደይ ንብረታት ተኻሪኻ ጌርካዮስ፣ ሓደ ወዲ 13 ዓመት ብዛዕባ ድውስኖ ዘሎ ውሳነ ኸማን ተረዲእዎ ድዩ ድውስኖ ዘሎ ወይስ ኸይተረድኦ እዩ ዝገብሮ ዘሎ ዘየተኣማምነካ ህፃን ጥራይ ኣቐቢልካ ክትከይድ ክሳራ ይመስል ይኸውን። ንሱ ግን መን ኮይኑ ጸኒሑ ተዳኢልኩምኒ? ቢሊ ግራሃም ኮይኑ ጸኒሑ ማለት እዩ። የሱስ ክርስቶስ ጎይታ እዩ። ንሕና ከምቲ ንሕና ንሪኦ ኣይኮነን እንታይ ዝርኢ ኣምላኽ ማለት እዩ ዝርኢ። ከምቲ ንሕና ብስጋ ነተግብሮ ኣይኮነን ኣምላኽ እንታይ ዝገብር ማለት እዩ። ንሱ እንተ ደኣ ኣቢሉ ብናቱ ቅንኢ እዩ ንነገራት ዝድግፎም። ኣሜን ኣሜን ዶ? ቅንኣት ኣምላኽ ዝደገፎ ነገር ከዓ ክወድቕ ኣይክእልን እዩ። ቅንኣት ኣምላኽ ዝደገፎ ነገር ከዓ ዋላ እኳ ከም ሻምብቆ ክስበር እንተቐረበ ምትንስኡ ኣይተርፎን እዩ ኣሕዋት። ስለዚ ኣብ ናይ ምድረ በዳ ጉዕዞኻ ብብዙሕ ምስ ትሽገር፣ ብብዙሕ ኣብ እትፍተነሉ፣ ብብዙሕ የዕሩኽትኻ ተወንጪፎም ኣብ ዝመስሉኻ እዋን ሲ እንታይ ክትከውን የብልካ እና ንብል ዘለና? እስማኤል ከይውለድ ደኣ ክትጥንቀቕ ኣለካ እምበሪ እንታይ ክትከውን ኣለካ? ኣብቲ ዝተባህለልካ ክትጸንዕ ክትክእል ኣለካ። ኣሜን ዶ? ምኽንያቱ ትፍተን ኢኻ። ብዙሕ ነገራት ትፍተን ኢኻ። ብዙሕ ነገራት ትሓልፍ ኢኻ። ኣይትሓልፍን ማለት ግን ኣይኮነን። እስማኤል ክንብል ከለና ብዘመናዊ ዘራርባ የሱስ ክርስቶስ ጎይታ እዩ። ንኣምላኽ ምቕዳም ማለት እዩ። ንኣምላኽ እንታይ ምግባር? ምቕዳም። ኣምላኽ ክመጸሉ ዝደሊ ሲዝን ብዙሕ ነገራት እዩ። ኣብ ዘመን ህይወትና ብዙሓት ርኢና ኢና። ናይ ኮሌጅ ትምህርቲ ቋሪጾም ንኣምላኽ ከገልግሉ ዝፈተኑ ኣለዉ። ኣበይ ኣለኹም እንተ ኢልኩምኒ ግን የለውን። ኣቋርጹ ኢልዎም ዲ ጎይታ? ክንደይ ሰባት ብብዙሕ ነገራት ንኣምላኽ ክገብሩ ኢሎም ስርሖም ዝገደፉ ርኢና ኣለና። ብዓብዪ መጽሓፍ ቅዱስ ሰብ ተሰሎንቄ የሱስ ክርስቶስ ጎይታ እዩ። ግን ኣምላኽ ኢልካ ድዩ? Is it his time? ሳምታይምስ እኮ ኣምላኽ ዋላ እውን ነቲ ዓለማዊ ትምህርቲ ይጥቀመሉ እኮ እዩ ንዓኻ ንምምዕባል። ኣሜን ዶ? የስ። ስለዚ እስማኤል ክንብል ከለና ንግዜ ኣምላኽ እንታይ ምግባር ማለት እዩ? ምቕዳም ማለት እዩ። ካልኣይ ጥበብ ይመስል ግን ብርሃን ዝጎደሎ እዩ። እንታይ እዩ ዝመስል? ጥበብ እዩ ዝመስል። ዋላ ቃል ኣምላኽ ክዛረብ ከሎስ ሕብሪ ኣምልኾ ኣለዎ ኢሉ። ልክዕ ምስቲ መንፈሳዊ ነገር ዝወዳደር እዩ ዝመስል። ልክዕ ምስቲ መንፈሳዊ ነገር ዝመሳሰል እዩ ዝመስል። ግን ኦሪጂናል እዩ ኣይኮነን። ኮፒ እዩ። ኮፒ ድማ ሒዝካ ናብ ዝኾነ ቦታ ኣይቅረብን እዩ ኣሕዋተይ። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ ክንሪኦ እንከለና እንታይ ተደኣ ኢልኩምኒ፣ ብርሃን ዝጎደሎ እዩ። ምስ ኣምላኽ ኢሂን ምሂን ተባሂልካ ዝተሰረተ ነገር ኣይኮነን። ምስ ፍቓድ ኣምላኽ እናሓተትካ ዝተኸደ ነገር ኣይኮነን። ስለዚ ጥበብ እዩ ዝመስል ክትሪኦ እንከለኻ። ጥበብ እዩ ዝመስል፣ ግን እንታይ ኣይኮነን? ብርሃን ዝጎደሎ እዩ። ሳልሳይ፣ ብሓይልኻ ዝመጸ እዩ እምበር ብጸጋ ኣምላኽ ኣይኮነን። ሓደ ራእይ ካብ ኣምላኽ ምዃኑን ኣይኮነን ንምፍላጥ ሓደ መለክዒ ነጊረኩም ነይረ። ልዕሊ ዓቕምኻ ክኸውን ኣለዎ ኢለኩም ነይረ። ልዕሊ መን ክኸውን ኣለዎ? ልዕሊ ዓቕምኻ። እቲ ትጸዋዕካሉ ጽዋዓ ካባኻ ንላዕሊ እንተዘይኮይኑ ብዓቕምኻ ክትገብሮ ኢኻ፣ ካብ ኣምላኽ ከኣ ኣይኮነን። ካብ ዓቕምኻ ንላዕሊ እንድሕር ኮይኑ ግን ኣብ ዓቕምኻ ምውካል ኣቋሪጽካ ኣብ ዓቕሚ ኣምላኽ ስለ ትውከል ናይ ብሓቂ ድማ ክብሪ ንመን ይህብ? ንኣምላኽ ይህብ ማለት እዩ። ስለዚ እዚ እዩ እቲ ጽሑፍ ማለት እዩ። እንታይ ኢና ንብል ዘለና? ብሓይልኻ ዝመጸ ዘይኮነሲ ካብ ጸጋ ኣምላኽ ዝተላዕለ ክኸውን ክኽእል ኣለዎ። ደኺመ ኣብ ትብለሉ ትብርትዓሉ እዋን፣ ሓሚመ ኣብ ትብለሉ ትብርትዓሉ እዋን ክኸውን ክኽእል ኣለዎ። ኣብ ዓቕምኻ ዝተመስረተ ተኾይኑ ግን ዝኾነ ነገር ምስ ዝሓጽረካ እንታይ ክትገብር ኢኻ ማለት እዩ? ንምንታይ እዩ ኸኣ ዝውዕል ብዓቕምኻ ዝግበር ኩሉ? ንኽብሪ ርእስኻ እዩ። ካብ ዓቕምኻ ንላዕሊ እንድሕር ኮይኑ ግን ንኽብሪ መን እዩ ዝውዕል? ንኽብሪ ኣምላኽ እዩ ዝውዕል። ኣሜን ዶ? ስለዚ ኩሉ ብዓቕምኻ ትገብሮ፣ ትጎዮ፣ ትርህጾ፣ ትደኽሞ፣ ብዙሕ ስትራይፍ ዘምጽእ እንድሕር ኮይኑ፣ ምስ ርእስኻ እናተባኣስካ፣ ምስ ርእስኻ እናተጋጨኻ ትገብሮ፣ ዋላ እኳ እንተተኣጉላዕልዐ፣ ዋላ እኳ ብብዙሕ ነገር እንተመልክዐ፣ እስማኤል ምዃኑ ክትዘንግዕ የብልካን። ኣምላኽ ዝደገፎ ነገር ኩሉ ሻዕ እንታይ ኣይገብረካን እዩ? ስሙዝ እዩ፣ ኣይሕዘካን እዩ። ኣሜን ዶ? ኣሜን ዶ? ዋላ እኮ ከም ዳዊት ብሩባ ሩባ ድኖመት እኮ እንተኸድኩስ ክፉእ እንታይ ኣይገብርን እየ እዩ ዘብለካ? ኣይፈርሕን እየ። ብደገ ብብዙሕ ነገር ክጸበካ ክእል እዩ፣ ኣብ ውሽጢ ግን እንታይ ኣለካ? ሰላም ኣለካ። ኣሜን ዶ? ኣሜን ዶ? ልዕሊ ዓቕምኻ ትውጠር ኢኻ፣ ልዕሊ ዓቕምኻ ትሽገር ኢኻ። ቅንኣት ኣምላኽ ስለ ዝድግፈካ ግን ውሽጥኻ ኩሉ ሻዕ እንታይ ኢኻ? ዕሩፍ ኢኻ። የሱስ ክርስቶስ ጎይታ እዩ። ምስቲ ናይ ብሓቂ መብጽዓ ኸኣ እንታይ ይገብር እዩ? ይጻረር እዩ። እስማኤል ኩሉ ሻዕ ምስቲ ናይ ብሓቂ ኣምላኽ ዝረኣየልካ እንታይ ይገብር እዩ? ይጻረር እዩ። I have seen in my life ብዙሓት ሰባት ንሓደ ነገር ምስ ጀመርዎ ሽዑ እቲ ሓቂ ኣምላኽ ምስ በረሃሎም ናብኡ ምምጻእ ይሽገሩ። Have you ever seen that? ተሞኪርኩሞ ከማን ትኾኑ ኢኹም። ንምንታይ ተዳኢልኩም? እስማኤል እዩ ዝጻረረካ ዘሎ። እስማኤል እዩ ዝቃወመካ ዘሎ። ከመይ ኢለ እሞ እዚ ቢዝነሰይ ዓቢለይስ ገዲፈዮ ክኸይድ እየ ናብ ኣገልግሎት? ከመይ ኢለ እሞ እዛ ሚኒስትሪ ጀሚረያስ ሕጂ ኣምላኽ ናብ በዚ ቦታ ኺድ ኢልኒ ክኸይድ ይኽእል? እዚኣ ኸ እንታይ ክገብራ እየ? የሱስ ክርስቶስ ጎይታ እዩ። ግደፋ። እንታይ ደኣ ክንገብር? ኣምላኽ ጸጋ ይሃብካ። ኣሜን። ምኽንያቱ ኩሉ ሻዕ እስማኤል እንታይ ኣለዎ ኣመል ተዳኢልኩምኒ፣ ምስቲ ቀንዲ ምኽሪ ኣምላኽ እንታይ ናይ ምግባር ኣለዎ? ናይ ምጽራር ተኽእሎ ኣለዎ። ንዘመንካ ሙሉእ ኢኻ እንታይ እንዳገበረካ ዝኸይድ? እናሸገረካ ዝኸይድ። ሓንቲ መዝሙር ብሓይሊ ትጽሕፋ። ኣምላኽ ሽዑ እንድሕር ዝኾነ ትዊስት ከምጽኣላ ደልዩ፣ እዚኣ ኸ፣ ምኽንያቱ ክስቶ ሓፍተይ ኣድኒቓታ እያ፣ ክስቶ ኣገልጋልየይ ኣድኒቕዋ እዩ። ያ ምናልባት ከይትጉዳእ ኢሉ እውን ኣድኒቕዋ ክኸውን ይኽእል እዩ ብራዘር። It doesn't mean የሱስ ክርስቶስ ጎይታ እዩ። ኣሜን ዶ? ስለዚ እስማኤል እንታይ ልምዲ ኣለዎ ተዳኢልኩምኒ፣ ምስ ኢሳቅ ናይ ምጽራር ልምዲ ኣለዎ። ወላ ሓንቲ ኸኣ ክትገብሮ ኣይትኽእልን ኢኻ። እቲ እንኮ ነገር ክትገብሮ እንድሕር ኮንካ፣ ይኺድ ጥራይ ኢኻ እንታይ ክትገብሮ ዘለካ? ክትሓድጎ ዘለካ። ልክዕ እዩ ኣብ ሓደ ዴንታ እዩ ተወሊዱ። ልክዕ እዩ ምስ ኢሳቅ ኣብ ሓደ ቦታ እዮም ዓብዮም። ልክዕ እዩ ካብ ከርስኻ እዩ ወጺኡ። ልክዕ እዩ ኢነርጂ ኣጥፊእኻሉ ኢኻ። ልክዕ እዩ ብዙሕ ገንዘብ ኣህሊኽካሉ ክትከውን ትኽእል ኢኻ። ኩሉ ዋጋ ዝኸፈልካሉ ነገር ከኣ ይኺድ ክትሓድጎ ቀሊል እዩ ተበልኩኹም፣ ይሕሱ ጥራይ እየ ዘለኹ። ቀሊል ኣይኮነን። We have to admit that። ግን ክኸይድ ጥራይ ኢኻ እንታይ ክትገብሮ ኣለካ ንእስማኤል? ክትገድፎ ዘለካ። ተዘይኮይኑ ንዘለኣለም እንታይ ክኾነካ እዩ? ሸኽ ክኸውን እዩ ማለት እዩ። የሱስ ክርስቶስ ጎይታ እዩ። እስማኤል ቀልጢፍካ ናይ ምዕባይ ተኽእሎ ኣለዎ። ይቕድሞ እዩ ነቲ ወዲ ተስፋ ኩሉ ግዜ። ግን ፍረ መንፈስ የብሉን። ፍረ መንፈስ የብሉን። ዝኾነ ነገር ክምስረት ይኽእል እዩ ቀልጢፍካ። ዝኾነ ነገር ክዓቢ ይኽእል እዩ። ግን ኣብ ውሽጡ እንድሕር ርኢኻዮ፣ ሰይጣን ከማን ስታይ ኢልዎ፣ መልኣኽ ብርሃን፣ ንርእሱ መልኣኽ ብርሃን የመስል እዩ። ብርሃን ይውላዕ እዩ ማለት እዩ። ግን deep in your spirit sense እንድሕር ጌርካዮ ገለ ነገር ኣሎ hinder ዝገብረካ። You don't follow it. If you really discern፣ እንድሕር ናይ ብሓቂ ናይ ምልላይ ብቕዓትካ ሻርፕ ዝገበርካ ክርስትያን ኮንካ፣ ከምቲ ሃዋርያ ጳውሎስ ጸልይዎ ዘሎ ኣብቲ ናይ ውሽጢ ነብስኹም ብሓይሊ ክትብርትዑ ኢልዎ ዘሎ ኣብቲ ናይ ውሽጢ ሰብ ዝበርታዕኻ እንድሕር ኮንካ፣ ዋላ ብርሃን ዝተወልዐ ተወልዐ እንታይ ገብረካ ኣይክእልን እዩ፣ ሰንስ ክትገብሮ ትኽእል ኢኻ ማለት እዩ። ስለዚ እስማኤል ከተለልዮ ደሸግር እዩ። ብብዙሕ ነገር ቀልጢፍካ ናይ ምዕባይ ተኽእሎ ስለ ዘለዎ ማለት እዩ። ብብዙሕ ነገር ቅንእታት ዝወፀ እዩ። ብዙሕ ዋጋ ዝተኸፍሎ እዩ። ብዙሕ ነገር ዝዓበየ እዩ። ግን ልክዕ ናይ ኣምላኽ ነገር ዝተኻፈልካ እንድሕር ኮንካ፣ ዲፕ ኢንሳይት እንታይ ትገብሮ ኢኻ እየ ድብል ዘለኹ? ሰንስ ትገብሮ ኢኻ። ምኽንያቱ እቲ ፍረ ትስእኖ ኢኻ። ኣብ መጽሓፍ ቅዱስ ከዓ፣ መጽሓፍ ቅዱስ ክዛረብ ከሎ ሃዋርያት ብብዙሕ ምስ ተናወጹ እንታይ ኢልዎም ጎይታ የሱስ? ብፍሬኦም ክትፈልጥዎም ኢኹም። Nothing else። ብሚራክል ኣይበሎም፣ ብኣካዳድንኦም ኣይበሎም፣ ብናይ ዓለማዊ ደረጃ መሃህሮም ኣይበሎም፣ ብመንፈሳዊ ቴዎሎጂስ ምውድኦም ኣይኮነን ኢሎም። There is one thing። ምኽንያቱ መጺጽ ዘሪእኻ ምቁር ክትዓጽድ ኣይከኣልን እዩ። ስለዚ ብምንታይ ክተለልይዎም ጥራይ ኢኹም ኢልዎም? ብፍሪኦም። ስለዚ እስማኤል ዝኾነ ነገር ኮይኑ ክንዲ ዝዓበየ ተዓበየ ንኣምላኽ ዘኽብር ኣብ ውሽጡ እንድሕር ትስእነሉ ኣለኻ፣ you have to doubt። ፍረ ኣምላኽ እንድሕር ትስእነሉ ኣለኻ፣ ፍረ መንፈስ ትስእነሉ ኣለኻ፣ እንታይ ክትገብር ኣለካ ማለት እዩ? You have to doubt። ስለዚ ሎሚ ውላድ ኣይኮናን ክንጽበ። እስማኤል ውላድ ኣይኮናን ክንጽበ። እዚኦም ኩሎም ነገራት እውን እንታይ እዮም? ውሉዳት እዮም። የሱስ ክርስቶስ ጎይታ እዩ። ኣምላኽ ብዛዕባ እስማኤል ብርሃን ሂብና ክኸውን ባዕሉ ብዙሕ ተስፋ እየ። የሱስ ክርስቶስ ጎይታ እዩ። ኢሳቅ ከ ከመይ ይመስል? ኩሉ ሻዕ ኢሳቅ ካብ ሕብረት ምስ ኣምላኽ ዝተጠንሰ ጥንሲ እዩ። ዝተላዕለ እንታይ ዝገበረ እዩ? ጥንሲ እዩ። ከምቲ ማርያም መንፈስ እግዚኣብሔር ምስ ኣጽለለላ፣ መንፈስ እቲ ልዑል ምስ ኣጽለለላ፣ የሱስ ዝተጠንሰ፣ ከምኡ ሓይሊ እቲ ልዑል ምስ ኣጽለለልካ ዝጥነስ ጥንሲ እዩ ማለት እዩ ኢሳቅ። ኣሜን ዶ ክሰምዕ? ዝኾነ ራእይ፣ ዝኾነ ሕልሚ፣ ዝኾነ ሃንቀውታ ካብቲ ምስ ኣብ መንፈስ ኣምላኽ ዘለካ ምትእስሳር ዝመፀ፣ ኣብ ናይ ውልቂ ቦታኻ እንታይ ዝገበርካዮ እምበር ኣብ ክራውድ ዝሰማዕካዮ ኣይኮነን። ምናልባት ምስ ብዙሕ ዝጻረር ክኸውን ይኽእል እዩ። ከምቲ ኢሳቅ ክውለድ ከሎ ምስ ስጋዊ ኣቃውማ ናይ ኣብርሃምን ኢሳቅን ዝጻረር፣ ኢሳቅ ናትካ እውን ክመጽእ እንከሎ፣ ራእያትካ፣ ሕልምታትካ ክመጹ ከሎ እውን ምስቲ ኣብ ባይታ ዘሎ ዝጻረር ክኸውን ይኽእል እዩ። ግን ካብ ናይ ውሻጠኻ ምልምማድ ዝመንጨወ እንተኾይኑ ንዑ ክትኣምን እዩ ዘለካ። ኣሜን ዶ? ኣሜን ዶ? ኢየሱስ ክርስቶስ ጎይታ እዩ። በታ ቅንዕቲ ግዜ ኣምላኽ ዝተወልደ እዩ ድማ። በታ ቅንዕቲ ግዜ ኣምላኽ ዝተወልደ ህፃን እንታይ ተዳልኩም ንኩሉ ሻዕ ሓጎስ የምጽእ እዩ። ኣሜን? ኣሜን ዶ? ሓማትካ ኣይትኹሪ፣ ሓሙኻ ኣይኩሪ፣ ከባቢኻ ኣይኩሪ። ኢየሱስ ክርስቶስ ጎይታ እዩ። ከም ዮሃንስ መጥምቕ ክውለድ ከሎ ኩሉ ባህ ዝበሎ፣ ብግዜኡ ዝውለድ ህፃን ከዓ ንኩሉ እንታይ ይገብሮ እዩ ተዳልኩምኒ? ባህ የብሎ እዩ። ብግዜኡ ዝውለድ ራእይ ንኩሉ ሰብ እንታይ ይገብሮ እዩ? ባህ የብሎ እዩ ማለት እዩ። ኣሜን ዶ? ልክዕ ዮሃንስ መጥምቕ በታ ንእስራኤል ዝተገለጸላ እኮ ብዘሎ ህዝቢ እስራኤል እዩ ተቐቢልዎም። ብኸመይ ትፈልጡ? ጎይታ የሱስ ከምኡ ኢልዎም፣ ኣገልግሎት ዮሃንስ መጥምቕ ስ ካብ ምድሪ ድያ ወይስ ካብ ሰማይ ኢሎም? እንታይ ኢሎም ሽዑ ንሳቶም? ካብ ምድሪ እያ ተበልናዮ፣ እቲ ህዝቢ ኩሉ ተቐቢልዎ ነይሩ እዩ እሞ እንታይ ክገብሩና እዮም? ምኽንያቱ ፍሪኡ ሪኦም እዮም ንዮሃንስ መጥምቕ። ብብዙሕ ነገራት ክሰሓብ ኣይረኣይዎን። ብብዙሕ ናይዚ ዓለም ነገራት ከብላሉ፣ ደፋር ዝኾነ ስጉምትታት ክወስደሎም ከሎ፣ ከቕንዕ ከሎ ሪኦም እዮም ማለት እዩ። They can't deny it። እቲ ፍረ ሪኦም እዮም። እምበር ብደገ እኮ ቆርበት በጊዕ ዝተኸደነ ብዙሕ ንኽትሪኦ ዘየመስጠካ ኣብ ኣባይቲ ነገስታት ኣይኮነን ኢልዎ ጎይታ የሱስ ክዛረብ ከሎ። ንበረኻ ምስ ወጻኹም ሲ እንታይ ክትርእዩ ወጻኹም ኢልዎም። ብብዙሕ ልብሲ ዘግየጸ ሰብ ዶ? ኖ፣ ከምኡ ሳብ ኣለኹም፣ ኣብ ኣባይቲ ነገስታት ኣለውኹም። ኣብ ኣባይቲ ነገስታት ኮንካ ድማኒ ናይ ኣምላኽ ትሬኒንግ ክውሰድ ኣይክእልን እዩ። That's why እዩ ሙሴ ካብ ቤት ፈርዖን ናበይ ክወጽእ ነይርዎ? ንምድሪ ሜድያን ክወጽእ ነይርዎ። ምክንያቱ ኣብ ምድሪ ፈርዖን ብዙሕ ትምህርቲ ቀሲሙ እዩ። ብብዙሕ ጥበብ ግብፃውያን ወፂኡ እዩ። ግን እቲ ጥበብ እንታይ ኣይገበሮን? ኣይተመኮሮን። ኣሜን ዶ? ወታደራዊ ታዕሊም ከምኡ እዩ ምሽ? መጀመርታ ክልሰ ሓሳብ ይቡኻ፣ ድሕሪኡ እግሪ ጉዕዞን ገለን ከርህፁኻ ይጅምሩ ማለት እዩ። ስለዚ ፕራክቲካል ዘይተመኮርካዮ ነገር እንታይ ክትከውን ኣይክእልን እዩ ማለት እዩ? ናትካ ኣይኮነን። ናትካ ኣይኮነን። ኢየሱስ ክርስቶስ ጎይታ እዩ። ስለዚ በታ ቅንዕቲ ግዜ ኣምላኽ ዝተወልደ ራእይ፣ በታ ቅንዕቲ ግዜ ኣምላኽ ዝተወልደ ሕልሚ እንተኾይኑ ግን እንታይ እዩ ማለት እዩ? ንኹሉ ሰብ እዩ ባህታ ዘምጽኣሉ። ስትራይፍ ኣየምጽእን እዩ፣ ምስሕሓብ ኣየምጽእን እዩ፣ ምጥምማት ኣየምጽእን እዩ። ኢየሱስ ክርስቶስ ጎይታ እዩ። እንታይ ደኣ? ሰላም እዩ ዘምጽእ። እንታይ እዩ ዘምጽእ? ሰላምን ህድኣትን ንብዘሎ እቲ ህዝቢ ኸኣ ዕረፍትን እዩ ዘምጽእ። ዕረፍቲ እንድሕር ዘየምጽእ ኣሎ ኣካይዳይ፣ I have to doubt። እስማዒል ከይከውን ወሊደ ዘለኹ። ስለዚ እዩ ሓጎስን ሰላምን ዝጾረ እዩ። ሓጎስን ሰላምን እንታይ ዝገበረ እዩ? ዝጾረ እዩ። ኢሳቅ እንታይ ኣምጺኡ ናብታ ቤት? ሰሓቕ ገበረለይ ኢላ፣ ሓቀይ? የስ፣ ሰሓቕ እዩ ዝገብር ኣብቲ ቤት፣ ሰሓቕ እዩ ዝገብር ኣብቲ ማሕበር፣ ሰሓቕ እዩ ዝገብር ኣብቲ ኣከባቢ፣ ሰሓቕ እዩ ዝገብር ኣብቲ ሃገር። ብዘበን ዳዊት ብዘላ እስራኤል እንታይ ኮይና ነይራ ብለና? ዓሪፋ። ምኽንያቱ እሱ ምሳሌ ናይ ኢሳቅ እዩ። ብግዜ ሳኦል ግን ብዙሕ ነገር ርኢና ኢና። ብዛዕባ ናይ ክልቲኦም እውን ተዘራሪብና ነርና። ስለዚ እቲ ናይ ብሓቂ ኢሳቅ፣ እቲ ናይ ምኽሪ ኣምላኽ እንድሕር ውለድ ኣሎ፣ እንታይ እዩ ተዳ ኢልኩምኒ? ሓጎስን ሰላምን ፍቕርን እዩ ዝዓስሎ ማለት እዩ። ኣሜን ዶ ኣሕዋተይ? ኣሜን ዶ ክሰምዕ ንኽብሪ ኣምላኽ? እያ። እቲ ናይ ብሓቂ ምኽሪ ኣምላኽ እንድሕር ጠኒስካ ኣለኻ፣ ሓይሊ ኣምላኽ እዩ ዘጽንዖ። ሓይልኻ ኣይኮነን። ንዓ ሓግዘኒ፣ ንዓ ደግፈኒ፣ በዚ ትፈርስ ኣላ ደግፋ፣ እታ ሓንቲ ዓንዲ ምባል ኣየድልየካን እዩ። ኣየድልየካን እዩ። ንስኻ ጋና ካብ መደቀሲኻ ኢኻ እንታይ ዝገብሮ ኣምላኽ ሓሊፉ ዝጸንሕ። ኣሜን ዶ? የስ። ሃልኪ የብሉን። ምኽንያቱ ኣምላኽ ተዛሪቡ እሞ ነቲ ዝተዛረቦ ብቕንኣቱ ዝትስእ ኣምላኽ እምበር ሰብ ኣይኮነን። ኣሜን ዶ? It is that much easy። ቅንኣት እግዚኣብሔር ተተላዒሉ ድማኒ ማንም ደው ከብሎ ዝኽእል ነገር የልቦን። ምኽንያቱ it's his being፣ ናቱ ህላውነት ኣብኡ ስለ ዝተዛረበ፣ ናቱ ነገር ኣብኡ ስለ ዝበለ፣ ኖ ሞር ስኻ ክትቃለሰሉ ነገር ኣየድልየካን እዩ፣ የብልካን እውን። ብዝኾነ ኣብነት ክትደክም ኣየድልየካን እዩ። ዝደኽመሉ መን እዩ? እቲ ዘበገሶ እዩ። ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። እስማኤል ይወለድ ዶ ኣሎ? ኣሜን። ይስሐቅ ይወለድ ዶ ኣሎ መዓልቲ? ኣምላኽካ ብቕንኣቱ ደው ክብለሉ እዩ። ኣሜን። ሓድነት እውን የምጽእ እዩ ኢልናዮ። ኣቐዲምና እውን ክንዛረብ ጸኒሕና። ኩሉ ሻዕ ነቲ ህዝቢ ናብ ምንታይ ናይ ምምጻእ ተኽእሎ ኣለዎ? ናብ ሓደ ናይ ምምጻእ ተኽእሎ ኣለዎ። ኣይበታትንን እዩ። ንምንታይ እዩ ተደኣ ኢልኩም ንመእሰሪቱ ፍቕሪ እያ። ኣሜን። መእሰሪቱ እንታይ እያ? ፍቕሪ እያ። ኣብርሃምን ሳራን ክፋተው እንተኾይኖም ብምኽንያት ኢሳቅ እዮም ኣሕዋተይ። ብምኽንያት መን እዮም? ውላድ እተሓቋቑፈካ እዩ። ትፈልጡ ዲኹም? ኢየሱስ ክርስቶስ ጎይታ እዩ። ዓለም ከማን ተረዲኣቶስ ሓራይ ንዓኣስ ነቲ ውላዱ ኸ ገለ ይብሉ እዮም ምሽ? ስለዚ ሓድነት የምጽእ እዩ። እንታይ የምጽእ እዩ? ሓድነት የምጽእ እዩ። ጥምረት የምጽእ እዩ። ናብ ሓደ ነገር የምጽእ እዩ። ከምቲ ብቐዳማይ ንዘራረበሉ ዝነበርና ማለት እዩ። እያ። ስለዚ እስማኤልን ኢሳቅን እዚ ፍልልይ ኣለዎም። ኩሉ ሻዕ መዓስ እዮም ድውለዱ ከኣ ተልኩምኒ ኣብ ናይ ምድረ በዳ እዋን እዮም። ነቲ ልክዕ ተስፋ ኣምላኽ እናተጸበኻ እንከለኻ ኣብ መንጎ ብዙሕ ምኽርታት ይመጽእ፣ ኣብ መንጎ ብዙሕ መለክዒታት ይመጽእ፣ ኣብ መንጎ ብዙሕ ስታንዳርድ ዓለም ትበካ ይመጽእ እሞ ንዑ ሳትስፋይ ክትገብር ክትብል ንመን ተምጽኦ ማለት እዩ? ንእስማኤል። ንእስማኤል። ብዙሓት ኣሕዋት በዚ ነገር እዚ ክጠፍኡ ርእየዮም ኣለኹ። ብፍላይ ብብዙሕ ጸጋ ክወጹ ምስ ጀመሩ ነፍሲ ወከፍ ሰብ ይደልዮም። እሳቶም ከኣ ነፍሲ ወከፍ ሰብ ሳትስፋይ ክገብርዎ ይደልዩ። ሸው ኣየብቲ የብቲ ተርፉ ማለት እዩ። ምስ ኣምላኽ ዘለዎም ግዜኦም እንታይ ይኸውን? ይስረቕ ኣሕዋተይ። Please, let's not be like that. Let's be wise. ጥበብና ከነጥፍኦ ኣይግብኣናን እዩ። ኣምላኽ እዩ ሰብ ድዕግብ እምበር ሰብ ንሰብ ከዕግቦ ኣይክእልን እዩ። ንምንታይ ልዕሊ ዓቕመይ ይምጠጥ? ንምንታይ ልዕሊ ዘይክእሎ ነገራት ሳትስፋይ ክገብር? ስታንዳርድ ናይ ሰባት፣ ሸውሃት ናይ ሰባት ክመልእ ዝፍትን? ዓቕሚ የብለይን። I admit that. No. እዚ ኸኣ ኮነ ኢልካ ውዲት ናይ ጸላኢ እዩ። ተገልግል ዘለኻ ይመስለካ፣ ተበርክት ዘለኻ ይመስለካ። የት እተን ዝነበራኻ ኢኻ እንታይ ትገብር ዘለኻ? ትግፈፍ ዘለኻ። የሱስ ክርስቶስ the whole night ዘጸልዮ ዝነበረ ነገራት እኮ ክመልእ ስለ ዘለዎ እዩ። ነቲ ናይ ምምላእኻ ግዜ እንድሕር ሰባት ይሕዝዎ ኣለዉ፣ ንርእስኻ ከማን ኣይክትከውንን ኢኻ። ነዊሕ ከይከድካ መጭበርበርን መዕገርገርን ክትከውን ኢኻ ማለት እዩ። ንስኻ ኸኣ ንርእስኻ እንተዘይኮንካ ኸኣ ከመይ ኢልካ ንኻልኦት ክትከውን ትኽእል? ኣሜን ዶ? ኣሜን ዶ? ዘይትና ኣይጸንቀቕ። ኣሜን። ሸውሃት ናይ ነፍሲ ወከፍ ሰብ ክንረክብ ኣይንፈትን። Let's understand our limitations. Let's not try to be God. ቦታ ኣምላኽ ክንሕዝ ኣይንፈትን። ዓቕምታትና ፈሊጥና እቲ ኣምላኽ ዝለኣኸና let's do it ብእሙንነት፣ ነቲ ኣምላኽ ዘይለኣኸና ግና ጎይታ የሱስ ከምኡ ኢልዋ ነታ ካብ ስግረ ዶብ ዝመጸት ሰበይቲ፣ ንህዝቢ እስራኤል እምበር ንዓኺ ኣይተጸዋዕኹን። ብእምነቶም ተንኪፎም ተወሲዶም ኣምላኽ ርዳእዮም። ኣሜን ዶ? ኣምላኽ ከኣ መንገዲ ኣለዎ። ንሕና ሓለፋ ኣምላኽ ክንሕለቕ ኣይንኽእልን ኢና ስለ ሰባት። ሓለፋ ኣምላኽ ንሰባት ክንሓላ ኣይንኽእልን ኢና። ንሱ ምናልባት ብኣይ ገይሩ ኣይረድኦምን ይኸውን። ካልእ ረዳእቲ ኣይሰደሎምን ዶ ይኸውን? ኣነ ግን ኣብ ዘይቦታይ ክኣቱ እንተፈቲነ ዝነበራኒ እውን እንታይ ክገብር እየ ዝብለኩም ዘለኹ? ክነግፈን እየ። ስለዚ ኩሉ ሻዕ እንታይ ምግባር እዩ ተደኣ ኢልኩምኒ? ምጥንቃቕ እዩ። ፍልልይ እስራኤልን እስማኤልን እንታይ ምግባር እዩ? ምፍላጥ እዩ። ኣሜን ዶ? ስለዚ ብዘይ ቃል ኣምላኽ ኣገልግሎት ምጅማር እዚ ሓደ ናይዚ ዘመንና እዚ መንገዲ እዩ። መዝሙር ዳዊት 127 ጥቕሲ 1 እንታይ ኢልና ኣሎ? መዝሙር ዳዊት፣ ሃሌሉያ። እግዚኣብሔር ንቤት እንተ ዘይሃነጻ፣ ሃነጽቲ ንኾንቱ እንታይ ይኾኑ? ይጽዕሩ። ብዘይ ቃል ኣምላኽ መሰረት ዘይብሉ፣ ብዘይ ሕብረት ኣምላኽ መሰረት ዘይብሉ፣ ብዘይ ምስ ኣምላኽ ግዜ ምሕላፍ መሰረት ዘይብሉ ነገራት፣ ኣብ ሰልፍ ኢንተረስት ናትካ ተወኪልካ ትገብሮም ነገራት እንድሕር ኮይኖም፣ ኣምላኽ ከጽንዓልካ ኢልካ ከይትጽበ። ኣምላኽ እንታይ ክትገብር ኢልካ ከይትጽበ? ከይትጽበ። ጀስት ከመይ ጌርኩም ውሰድዎ መሲልኩም? ከምዚ ሓንቲ ሴክረታሪ ሲ ብናታ ፍቓድ ምስ ሓደ ተሰማሚዓ ደብዳበ ጽሒፋስ ነቲ ማናጀር መጺኻ ፈርመለይ ምባል ማለት እዩ። ከምኡ ኣይሰርሕን እዩ። ኣምላኽ ዘይሃነጻ ገዛ ከጽንዓ ኣይተምጽኣሉ። ዋላ እንተምጻኻሉ ይኣብየካ ማለት ኣይኮነን። ምክንያቱ ኣምላኽ እዩ። ንመጾ ኢና ደሓን ንሱ። ካልኣይ፣ እቲ ትገብሮ ነገራት ንኽብሪ ኣምላኽ ድዩ ወይስ ንኽብሪ ርእስኻ እዩ? Check your motive. ኣበይ ኮንካ ኢኻ ቸክ ትገብሮ ሞቲቭካ? ኣብ ሕልፍኝ ኢኻ ኮንካ? ኣብ ጎደና ኮንካ ኣይኮንካን። ንሰባት ኢንተርቪው ብምግባር ኣይኮነን። ኮሽኔር ወረቐት ብምልኣኽ ኣይኮነን። ኣብዚ ከባቢ እዚ ቸርች ይድልየኩም ድዩ? ኣብዚ ከባቢ እዚ ክትርእዩኒ ትደልዩ ዲኹም ብምባል ኣይኮነን። ሞቲቭ ናትካ እንታይ እዩ? ሃቐናይ እንታይ እዩ? ሕልመይ እንታይ እዩ? ካልእ ይትረፍ። ምኽንያቱ እንተ ደኣ ብሃቐናይ ዝተመስረተ ኮይኑ፣ ብሰልፍ ኢንተረስት ናተይ፣ ብናተይ ኣገዳስነት ዝተመስረተ ነገር እንድሕር ኮይኑ፣ ኣምላኽ ከጽንዖ ኣይክእልን እዩ። ኣምላኽ ክተግሃሉ ኣይክእልን እዩ። ፊልጲ ከምኡ ኢልዎ ኣሎ። እንተ በቲ ኮይኑ፣ እንተ በቲ ኮይኑ፣ ደሓን ክርስቶስ ይስበኽ ኣሎ እምበር፣ ገሊኦምሲ ንዓይ መከራ ኣብ ልዕሊ ክስታይ ከምጽኡለይ ኢሎም እንታይ ይገብሩ ኣለዉ? ይሰብክዎ ኣለዉ። ኩሉ ክርስቶስ ዝብል ኣሕዋተይ doesn't mean ካብ out of pure heart፣ ካብ ጽሩይ ልቢ ይኮን። ክንደይ ሰብ እዩ ናብ መድረኽ ዝድይብ ሰልፍ ኢንትረስት? ሰሚዐ ኣለኹ ኣብ በዓል ናይጀርያ ዝግበር ነገራት፣ ብዙሕ ምስክርነታት። ናብኡ ተዘይከድና ግን ሕሸና። ኩሉ የሱስ ዝብልሲ doesn't mean የሱስ ናይ ብሓቂ ኮይንዎ ኣይኮነን። ምስ ኣምላኽ ናይ ብሓቂ ምትንኻፍ ስለ ዘለዎ ማለት ኣይኮነን። ብዙሓት ሰባት ኩሉ ግዜ ከምኡ ይብሉን እዮም። ዋብ ቸርች እኮ እዩ ዝመላለስ ነይሩ፣ ከምዚ ከምዚ እኮ እዩ ነይሩ፣ እንታይ ደኣ ኮይኑ ከምዚ? ብሮ፣ ኣብ ቸርች ምምልላስን ካብ ኣምላኽ ምዃንን ምስ ኣምላኽ ምዃንን በበይኑ እዩ። ካብ ኣምላኽን ምስ ኣምላኽ ምዃንን እንታይ እዩ? በበይኑ እዩ። ኣብዚ ናይ ባሕሪ እንስሳታት እንድሕር ርኢኹም፣ ብዙሕ ሼል ኣብ ነብሶም ይጠብቆም እዩ። ግን ክፋሎም ኣይኮነን። ክፋሎም ኣይኮነን። ካብኦም ኣይምገብን እዩ፣ ካብኦም ከኣ ደም ኣይመጾን እዩ፣ ካብኦም ከኣ መግቢ ኣይመጾን እዩ። ኣብዚ ኣኼባ ስለ ዝተኣከበ ምሳና ካብ ኣምላኽ እዩ ማለት it's not። ካብ ኣምላኽ ንብሎ ሰብ ምስ ኣምላኽ ናይ ልቢ ናይ ልቢ እንታይ ዝገበረ እዩ? ዝተታናኸፈ እዩ። የሱስ ክርስቶስ ጎይታ እዩ። ነዚ ስለ ዝረኣየ ዮሃንስ ምሳና ነይሮም እምበር ካባና ኣይኮኑን ዝበሎም። ስለዚ በየናይ ሃቐና ይገብርዎ ኣለዉ ክትፈልጦ it's so so sensitive ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ካልእ ኣብነታት እንታይ ኢልኩምኒ? ኣብ መክብብ 3:11 ክዛረብ ከሎ ንኹሉ በብግዚኡ እንታይ ገበሮ? ጽቡቕ ገበሮ። ኣብ ግዚኡ ዝመጸ ነገር ኩሉ ሻዕ እንታይ እዩ? ጽቡቕ እዩ። ሓቀይ? ኣሜን ዶ? እዞም ደርሆ ደፍርዩ ሰሚዐ ኣለኹ። ምስ ተጫጭሑ ልቺ ይውልዕለን ብላዕሊ፣ ለይቲ ምስ መዓልቲ እየን ዝበልዓ፣ ኣይድቅሳን እየን። ኣብ ውሽጢ ሰለስተ ሰሙን ክንዛ ገለ ይኾና ማለት እዩ። ንእለቱ ንዕዳጋ የውፅወን። ፊኖ እየን ድጥዕማ እብለኩም ኣለኹ። ሓርጭ። ወላ ሓንቲ ናይ ስጋ ኣምር ከማን የብለንን። ምኽንያቱ ብግዜአን እንታይ ኣይገበራን? ኣይዓበያን። ኣብ ግዜኡ ዘይዓበየ ነገር መቐረት የብሉን። ኣሜን ዶ? ሽሮ ቅድሚ ግዜኣ እንተ ደኣ ኣውሪድካያ ሓርጫ ትጥዕም። እንተ ብግቡእ በሲላ ግን ኣብ ግዜኣ እንድሕር ወሪዳ ግን ንዓኻ ኣይኮነትንሲ ነቲ ገዛ ከማን ጥዑም ጨና ትቦያ። ነቲ ገዛ ጥራይ ደይኮነስ ነታ ጻሕሊ እውን ክብርቲ ጌራስ ክንሓካ ንጅምር ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ኩሉ ብግዜኡ ዝመጸ ነገር እንታይ እዩ ተደኣ ኢልኩምኒ፣ ሰናይ ነገር እዩ። ምጽባይ የድሊ እዩ ማለት እዩ። ፔሸንስ የድሊ እዩ። እንተ ደኣ ዓቕሊ ተጽብብ ኮንካ፣ ኢሳቅ ደይኮንካ መን ክውለድ ይኽእል እዩ ማለት እዩ? እስማኤል ክውለድ ይኽእል እዩ። ስለዚ ኣብዚ ሎሚ ንሪኦ ድማኒ ንኩሉ ነገር ቅድሚ ግዜኡ ተብሎ። ምናልባት ብዙሕ መዛሙር ይፈልቀካ ይህሉ፣ ያ ግድ። ግን መዓስ ኢኻ ክወፅእ ደልይዎ ኣምላኽካ ምጽባይ የድሊ እዩ። ብዙሕ ነገራት ኣምላኽ ሬቨሌሽን ክበካ ይኽእል እዩ። ብዙሕ ምግላጻት ክበካ ይኽእል እዩ። ኢንፋክት ኖት ሬቨሌሽን፣ ብርሃን ክበካ ይኽእል እዩ ካብ መጽሓፍ ቅዱስ። ነቲ ዝተቐበልካዮ ብርሃን ኣበይ ከፍስሶ እየ ትብል? እንታይ ሃውኸካ? ብርሃን ዝፈስስ እኮ ንኻልኦት ኣይኮነን፣ ንዓኻ እዩ። ንመን ኢሉ እዩ ኣምላኽ ብርሃን ደፍስስ? ኣብ ፈቆዶ ዝኸድናዮ ተዘይተዛረብና፣ ክሳዕ መቐረትና ሉዝ ንገብር። ሲሪየስሊ? Have you ever seen such Christians? ከምኡ ሪኢኹም ትፈልጡ ዶ? ብኾፍ ዝበልዎ ክዛረቡ ይደልዩ። ትም ከዓ ዓቢ መምህር ይሕዋተይ። ኣሜን ዶ? የስ። ስለዚ መልኣኻ ተዛረብ ማለት ኣይኮነን። እቲ ትመልኦ ዘለኻ መጀመርታ ንዓኻ እዩ ፕራይመርሊ ከገልግል ዘለዎ። ኣሜን ዶ? ሽዑ ንኻልእ ሃቦ ኣብ ዝተባሃልካሉ እዋን፣ እዋናት ኣሎ ክገርመኩም፣ እዋናት ኣሎ። ንዓኻ ዝተዋህበካ ንኻልኦት ዘይኮነ ኮይኑ፣ ንዓኻ ብዙሕ ክሃንጸካ ጸኒሑስ ንኻልኦት ቀጭ ኣምጽኣሎም። You have to be ብጣዕሚ ሰንሲቲቭ ክትከውን ክትክእል ኣለካ። ኣብ ልብኻ ዘይነበረን ሰባት ተካፍሎም ሓንሳብ ሓንሳብ ማለት እዩ። ንዖም ንምጽንናዕ ይኾኖም። ምኽንያቱ ኣብ እትዘረበሉ ንርእስኻ ደይኮንካስ ንዕኦም እዩ። ኣብ እትመልኣሉ ግና ንዕኦም ደይኮንካስ ንዓኻ እዩ። ፍልልይ ኣለዎ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? የስ። ካልእ ናይ ዘመንና ነገር ንሪኦ ንኻልኦት ምቕዳሕ እዩ። ንኻልኦት እንታይ ምግባር እዩ? ምቕዳሕ እዩ። ዮሃንስ መጥመቕ ነቲ ሽዑ ዝነበሩ ደቂ ካህናት ተዝቐድሕ ነይሩ፣ ዮሃንስ መጥመቕ ደይ ምኾነሲ ከምኦም ካልእ ተራ ሰብ ምኾነ ማለት እዩ። ኣሜን ዶ? ምኽንያቱ እስኻ ናይ ካልኦት ኮፒ እምበር ናይ ገዛእ ርእስኻ ኣይኮነን። ኣምላኽ ድማ ንዓኻ ኢሉ ዝጸውዖ፣ ንዓኻ ኢሉ ዝሓረዮ ነገር ንበይንኻ ነገር ኣለዎ። ንዑ ንኸይተንጸባርቕ ግን ንስኻ እንታይ ትገብሮ? ንኣምላኽ ትቕድሞ እሞ ቅዳሕ ናይ ካልኦት ኮንካ ትተርፍ። መቐረትካ ኣይህልወካን። ምኽንያቱ there is already ኦሪጂናል ከማኻ ኣሎ። ንስኻ ግን ኮፒ ናቱ ኢኻ። ኣብ ኣምላኽ እንታይ ትስእን? መቐረት ትስእን። ሰባት ከማ እንታይ ትኾኖም ማለት እዩ? መቐረት ይስእኑልካ። ምኽንያቱ ኩሉ ነገራትካ እንታይ ተዳ ኢልኩምኒ? ቅዳሕ ናይ ካልኦት እዩ። እምበኣር ከስ እስማኤል ከይውለድ ከመይ ጌርና ኢና ንከላኸሎ እንተኢልና፣ ንጹር መልእኽቲ ምጽባይ። እምባቆም 2:2 ስጋብ 3 ከምኡ ኢልና ኣሎ ማለት እዩ። እንታይ ከም ዝምልሰሉ ብወግዒ ይጽበ ነይሩ ማለት እዩ። ንጹር መልእኽቲ ኣምላኽ ክሳዕ ትጽበ፣ ኣብ ዝሓለፈ እውን ተዛሪብናዮ ነርና። ካልኦት መራሕቲ ናይቲ ቤተ ክርስቲያንካ እውን ምስ ዘረጋግጹልካ፣ ብዙሓት ኣሕዋት እውን እዚ ነገር እዚ ኣባኻ ኣሎ ክሳዕ ዘይበሉ፣ ብብዙሕ ኮንፈርም ክሳዕ ዘይገበርካዮ። Do you think ጳውሎስ መንፈስ ኣምላኽ ርሒቕዎ? በቶም ናይ ሽዑ ዝነበሩ ሽማግለ ገይሩ ክዛረቦ ኣብ ግብረ ሃዋርያት 13፣ ኣነ ርግጸኛ ኣቐዲሙ ንጳውሎስ ነጊርዎ ኸውን እዩ። ግን መታን ሕብረት ከምጽእ ኣብቲ ማእኸል ናይታ ሕብረት እቲኣ እንታይ ክገብር ሽዑ በቶም ኢልደርስ ገይሩ ከዓ ተዛሪብዎ ማለት እዩ። ሃሌሉያ፣ የሱስ ክርስቶስ ጎይታ እዩ። ስለዚ ንጹር መልእኽቲ ክሳዕ ትቕበል ምጽባይ ዝመስልዎ የለን። መንፈስካ ዘይጠነሶ ኢድካ እንታይ ትግበረሉ? ኣይትሓውሰሉ። ኣብ መንፈስካ ርዝነት ደይረኸብካሉ፣ ኣብ መንፈስካ ብዙሕ ነገር ስቲር ኣፕ ደይገበረካ ነገር እንታይ ዘይምግባር? ኢድካ ዘይምእታው። የሱስ ክርስቶስ ጎይታ እዩ። ኢድካ እንታይ ዘይምግባር? ዘይምሕዋስ። እስማኤል ክውለድ ከሎስ ኣነ ርግጸኛ እየ ኣብርሃም ኣብ ውሽጡ ብዙሕ ግር ዝብሎ ነይሩ ኸውን እዩ። ግን ጀስት ብኢዱ እንታይ ክገብር ከሎ? ከሳልጥ ከሎ ንሪኦ ማለት እዩ። ምኽሪ ካልኦት ከዓ እንታይ ይገብረካ እዩ? ኣብ ዘይቦታኻ ይእትወካ እዩ። ነቲ ክራውድ ፋሎው ምግባር ክንዲ ንኣምላኽ ብዙሓት ስታንዳርድ ዘማልእ ዘሎ ናይቲ ዓለም እቲኣ ፋሎው ምግባር ዮሃንስ መጥመቕ ንኸይትኸውን እንታይ ይገብረካ እዩ? ይኽልክለካ እዩ። ከምቶም ካልኦት ደቂ ካህናት ኮንካ እንታይ ክትገብር? ክትወፅእ ይገብረካ እዩ ማለት እዩ። ዮሃንስ መጥመቕ እንተኾንካ ግን ዮሃንስ መጥመቕ ክትመስል ክትክእል ኣለካ ኢና ንብል ዘለና። ኢሳቅ እንተኾንካ ከዓ ንኢሳቅ ክትመስል ክትክእል ኣለካ። ኩሉ ግዜ ከዓ ሃቓናኻ ምፍታሽ ከዓ ኣገዳሲ እዩ። በየናይ ኢንቴንሽን እየ ዝገብሮ ዘለኹ? በየናይ ኢንቴንሽን እየ ዝዛረቦ ዘለኹ? ሕነ ክፈዲ ድየ ወይስ ንኻልኦት ክዛረብ ድየ ወይ ከስምዖም ኢለ ድየ? ኖ፣ ኣምላኽ ከምኡ ዓይነት ሰብ ኣይኮነን። ከምኡ ዓይነት ኣምላኽ ኣይኮነን። ሶሪ። ኣሜን ዶ? ኣምላኽ ፈቃር እዩ። ፈቃር እዩ እስከ በሉ። ኣምላኽ ፈቃር እዩ። ኣምላኽ ሓቋፊ እዩ። ኣሜን። እስማኤል ምስ ተወለደስ ኣይደርበዮን። ስለ ዘይደርበየካስ ጽቡቕ ኣለኻ ማለት ግን ኣይኮነን። We have to be careful. ንእስማኤል ብዙሕ ህዝቢ ክገብሮ እየ ኢልዎ። ብብዙሕ ነገር ኣበልጺግዎ እዩ። ግን ምሕረቱ ኸርኢ ኢሉ እዩ እምበር ቅንኣቱ ኸርኢ ኢሉ ኣይኮነን ኣሕዋተይ። ቅንኣት ኣምላኽ ካልእ እዩ፣ ምሕረት ኣምላኽ ከኣኒ ካልእ እዩ። ነቲ ዝተዛረቦ ብቕንኣቱ እዩ ዝሕልዎ። ነቲ ተዛሪብካ ደምጻኻዮ ግን ብምሕረቱ እዩ ዝኣልዮ። ኣሜን ዶ? ስለዚ ምሕረት ኣምላኽ እዩ ኣብ ልዕሊ እስማኤል ተራእዩ። ኣብ ልዕሊ ኤሳው ግን ቅንኣት ኣምላኽ እዩ ተራእዩ። ዳስ ዋይ ኢና ንሕና እውን ሕጂ ደው ኢልና ዘለና። ኣሜን ዶ? ምኽንያቱ ኣምላኽ እስራኤል ንዘለኣለም እንታይ ክገብሮ እዩ? ኪዳኑ ክሕሉ እዩ። ብምንታይ? ብቕንኣት። ምኽንያቱ እሱ ኣምላኸይ ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን ኢልዎ። ኢየሱስ ክርስቶስ ጎይታ እዩ። ኣሜን ዶ? ምስቲ ዘለና ግዜ። ስለዚ ኣስተውዕል፣ ዋላ ነቲ ብስጋ ዝወለድካዮ ኣምላኽ ክከናኸኖ ይኽእል እዩ። እዚ ግን ናይ ኪዳን ዘይኮነስ ምሕረት ኣምላኽ እዩ ዘርኢ። ኣይንታለል ኢለ ዛዚመ ኣለኹ። ልክዕ ከምዚ ክንብሎ ዝጸናሕና፣ እስማኤል ምስ ተወለደ ይውጻእ ምስ ተባህለ ኣምላኽ እንታይ ገይርዋ እዩ ንኣጋር? ኣብ መንገዲ መልኣኹ ልኢኹ እንታይ ገይርዋ እዩ? ተጓኒፍዋ እዩ። ተመለሲ ኣብ ኢድ እመቤትኪ ኸኣ እንታይ ግበሪ? ትሕት በሊ ክብላ ከሎ ንርኢ ኢና። ተወሊዱ ኣብ ሓደ ቤት ይነብሩ ነይሮም ማለት እዩ። ምስቲ ወዲ መብጽዓሲ ሓደ ስታንዳርድ ይኽተሉ ነይሮም። ሓደ ይበልዑ፣ ሓደ ይሰትዩ፣ ሓደ ኣነባብራ ይነብሩ። ግን ኣምላኽ ክሪኦም ከሎ ንኽልቲኡ በበይኑ ዓይኒ እዩ ድሪኦም ክብለኩም ይደሊ በዚ ረፍዲ እዚ። ንእስማኤል ብምሕረቱ እዩ ድሪኦ። ንኢሳቅ ግን ብቕንኣቱ እዩ ዝሪኦ። ንኢሳቅ ክትንክፎ ኣይትኽእልን ኢኻ። ንኢሳቅ ኢድካ ክተልዕለሉ ኣይትኽእልን ኢኻ። ንኢሳቅ ክትሰጉ ኣይትኽእልን ኢኻ። ንኢሳቅ ዝኾነ ነገር ክትገብረሉ ኣይትኽእልን ኢኻ። እግዚኣብሔር ጎይታ ሰራዊት ባዕሉ እዩ ዝለዓለካ። ንእስማኤል ግን ንገለ እዋን ምሕረት ኣምላኽ ኣካይድዎ፣ መወዳእትኡ ግን ባዕሉ ኸኣ እቲ ባህሪኡ እንታይ ገይርዎ ማለት እዩ? ሰጒጉ ካብ ቤት ናይቲ ኣውፂእዎ ማለት እዩ። ኣሜን ዶ? ኣሜን ዶ? ኣሜን ዶ? እስከ ጣቕዒት ንጎይታ። ሃሌሉያ። ስለዚ ኣሕዋተይ፣ ከምቲ ኣብ ዝሓለፈ ሰባት ብብዙሕ ሽግር ክሓልፉ እንከለዉ ብናይ ረሲኣን ነገር ክቐንኡ ከም ዘይብሎም ዝተጠንቀቕና፣ ሎም መዓልቲ ድማ ሰባት ብብዙሕ መከራ፣ ብብዙሕ ጭንቀት፣ ብብዙሕ ሽግር ክሓልፉ እንከለዉ ኣብ ጎደንኦም እስማኤል ከይውለድ እንታይ ክንገብር ኣለና ማለት እዩ? ክንጥንቀቕ ይግብኣና እዩ ብምባል እዩ ነይሩ ሓሳበይ ማለት እዩ። ሰማያዊ ኣቦና ነመስግነካ ኣሎና። በዚ ረፍዲ እዚ ቃልካ ስለ ዝረዳእኻና ኣምላኸይ ልዕል ልዕል በል። ንስኻ ረዳኢ ኢኻ ንብል ኣለና። ንስኻ ፈቃር ኣምላኽ ኢኻ። ንስኻ በዚ ረፍዲ እዚ ረዲእኻና ኢኻ እሞ ወርትግ ነመስግነካ ኣሎና። ብሽም ተፍቅሮ ወድኻ የሱስ ክርስቶስ ልዕል በል። ኣሜን።